ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ካብ ልቢ ትምኒትና እዩ። እንኳዕ ጾመ ልጋም ፈታሓና፣ እንኳዕ ናብ ብርሃነ ትንሳኤኡ ድማ ብሰላም፣ ብፍቕሪ፣ ብቕሳነት፣ ከይሸርመመ፣ ከይቆርመመ፣ ከየጓዳደለ ናብዛ ሰዓት እዚኣ ዘብጽሓና፣ ክብርን ምስጋናን ነቲ ልዑል ዝኾነ መድሃኒና ኢየሱስ ክርስቶስ ይብጽሓዮ። ሎማዓንቲ ብሓቂ እዚ ዓቢ በዓል እዩ፣ ብሃንቆታ ኩልና ከም ንጽበዮ ማለት እዩ። ፋሲካሲ ብፍሉይ፣ በቃ ብፍሉይ ኢኻ ትዝክሮ። እንኳዕ ነዛ መዓልቲ እዚኣ እውን ኣብጽሓና ኣብጽሓኩም እንዳበልኩ ደጊመ፣ ክሳብ ፍጻመ መደባና እውን ሓቢርኩም ክትከታተሉና ብኽብሪ ይዕድመኩም። ሰላም ሓይሳንሻን ዋዲግ ፋጅ ኸገድኹ ልፍደትና ናትክሲክ ይነግናይዲ ይነብሄርዲ ይነሺራኽ ድተኸዲት ልምናሃርሲ ናትክ ዋዲግ ፋጅ ኺላ ገሽ ናሃበ ገሽት ገሻ ቤትና፣ ፋጅ ኸግሪው ሹም ኖኽር ግሪው ተጋደል ኖኽር ገኢኖኽ በዓል ብሄር ግንማ ዋዲግ ናትክ ናት ገሴትናይ የክም ጀረበኩን ሰልፍ እንሻን ብሊንስ ብሊን ማለት ግን፣ ሰላም ነቶም ካልኦት ተኸታተልትና ድማ ነቶም ተዛረብቲ ትግርኛ እቲ ዝበዝሐ ክፋል ናይዚ ቻነል እንኳዕ ናብ ብርሃነ ትንሳኤኡ ኣብቅዓና። ከም ዝትርሓስ ዝብሎ ዝጸንሐት፣ ፋሲካ ሓደ ዕብይ ዝበለ ትርጉም ዘለዎ ዓብዪ ተዘካርን ክብሪ ዘለዎን ሃይማኖታዊ በዓል ናይ ክርስትና እዩ። ንሕና ክርስትያን ናይ ምስራቕ፣ ሓንቲ ሰንበት ደንጒና ካብቶም ኢና ኣብዒልናዮ ዘለና። ደንጉዩ ኣይ ቀልጢፉ ግን ንሱ ኣይኮነን እቲ መልእኽቲ። ድሕሪ ክንደይ ጾምን ገድልን ምህለላን ዝብጻሕ ሓደ ዓቢ በዓል ስለ ዝኾነ እንቋዕ ናብዚ ኣብቅዓና ክንብለኩም ደስ ይብለኒ። ፋሲካ ከነብዕል ብፍላይ ኣብዚ ሕጂ ድማ ኣብ ፍልይ ዝበለ መድረኽ ኮይንና ኢና ነብዕሎ ዘለና። ንሕና እውን ኣብ ገዛና ተዓጺና ካብ በይንና ነብዕሎ ስለምንታይ ነቲ በዓልና ምስ ኣሕዋትናን ኣሓትናን ሼር ደይንገብሮ ካብ ዝብል ሓሳብ ተበጊስና ኢና ነዛ ንእሽተይ መልእኽቲ ናባኹም ከነብላ ኢልና። መቸም ብዙሕ ሰብ ከማና ኣብ ገዛ ተዓጽዩ ስለ ዘሎ ከምዚ ኢልና ሓሳባትና ከምዚ ብሓደ ነብዕሎ ከም ዘለና ክኾነልና ኢልና ኢና ሓሲብናዮ። ያ፣ ብጣዕሚ። ምኽንያቱ፣ እዛ መዓልቲ እዚኣ፣ እዛ ዓመት እዚኣስ፣ ፍልይቲ ዓመት እያ። ኩሉ ግዜ እውን ክትኣቱ እንከላስ 2020ሲ፣ ሙሉኣት ቁጽሪ እየን ነይረን። ከምቲ ዝሓለፈ ጎደሎ ቁጽሪ ኣይኮነን ነይረን። ፍልይቲ ዓመት እያ ነይራ። እታ ፍልይቲ ዓመት ከኣኒ ኣጋጣሚ ከኣ በዚ ኮሮና ቫይረስ ከኣ ኩልና፣ ክንዕሸግን ክንውሸብን፣ ተገዲድና። ግን፣ ብሰናይ ነገር ንኽንሪኦ፣ ምሻሎ ንሎማዓንቲ እውንሲ መን ሓሲብዋ ነዛ ሎማዓንቲ እዚኣ ብኸምዚ ምኽንያት ክነብዕላ? ኣይናሓስባን ኢና ነይራ። ያ። ኣነ ብፍላይሲ ንነብሰይ እንድሕር ብዛዕባ ናተይ ክዛረብ እንድሕር ኮይነሲ ኣይሓሰብኩዋን ኣብዛ ሰዓት እዚኣ ኣብዚኣ ክውዕል። ምኽንያቱ እቲ ዘየብዕል ምኽንያታት ነይርኒ ማለት እዩ። ሎማዓንቲ ብሓንሳብ ኣይምሃለና ነይርና። ያ። ከምቲ ናህና ፕላን ዝነበረ ማለት እዩ። ያ። እቲ ናይ ኣምላኽ ፕላን እሞ ንርኣዮ፣ እቲ ናይ ኣምላኽ፣ ንዓና ዝሓስቦ እግዚኣብሔር ማለት እዩ። ብጣዕሚ እንታይ ኣነ ከም ሎሚ በቃ ኣብ ህይወተይ ተሓጒሰ ኣይፈልጥን እየ። ከም ሎሚ ደስ ኢልኒ ይፈልጥን እዩ። ከም ሎሚ ፈኺስኒ ይፈልጥን እዩ። ቀደም የማርር ነይረ እንድየ፣ ሎሚ ግን ብጣዕሚ በቃ ብጽቡቕ ክነብዕሎ፣ ኩልና ከኣኒ ኣኣብ ዘለናዮ፣ በብዘለናዮ፣ ከምቲ ዓቕምና፣ ከምታ ዘላትና ፖዘቲቭ ነገር፣ ኣወንታዊ ነገር እንዳሓሰብና፣ ምስ ኩለን ጎረባብትና፣ ዋላ ከምዚኣ ንእሽተይ ቪድዮ እንዳተረኣና ዋላ ክንዕልል ንኽእል ኢና ይብል። ያ። ኣብዚኣ እንታይ መልእኽቲ ኣለካ? ዝኾነ፣ ፍሉይ ነገር ንዕኦም፣ ነዞም ኣሕዋትና ክተመሓላልፎ? ምኽንያቱ ብዙሕ ግዜ ትጽበ ኢኻ ካብ ዓቢ ሓውኻ ወይ ካብ ዝምህረካ፣ ብዙሕ ትጽቢታት እውን ኣለዎም። ብጣዕሚ እዮም ዘድንቑኻ፣ ብጣዕሚ ካባኻ ብዙሓት ተማሃሮ ተማሂሮም ኣለዉ፣ ብዙሓት ህይወትና ቀይርና፣ ብዙሕ፣ ክንገብር ከም ዘይንኽእል ዝነበርና ዝመስለና ክንገብር እውን ክኢልና በቒዕና ዝብሉ ካባይ ጀሚርካ ማለት እዩ። ስለዚ እንታይ ትብለና በዚ ኣጋጣሚ ጌርካ? እያ፣ እቲ ዝበሃል ጥዑም እኳ ኢልክዮ እንዲኺ። ቁሩብ ትለይ ናተይ ካ ክወስኸሉ ደኣ እምበር፣ ከምታ ዝበልክያ ሓንቲ ጥዕምቲ ቃል እንታይ ኢላ፣ ዋላ እኳ ኣብ ሕማቕ ኮይንና ነብዕሎ ንሃሉ እምበር፣ እቲ ሕማም ብዘምጽኦ ጸገም ግን መገሻ ከተሰሪዙ ብሓደ ክነብዕሎ ኮይንና ማለት እዩ። ስለዚ ካብ ሕማቕ እውን ጽቡቕ ዝብልዎ ከምዚ እዩ። ነቲ ሕማቕ፣ ገለ ነገር ጽቡቕ ክንደልየሉ ኣለና እሞ፣ ከታ እንተደሊኻ ጽቡቕ ነገር ትረኽበሉ ኢኻ። ያ። ናብቲ በዓል ምልስ ኢልና ክንሪኦ ከለና፣ ትንሳኤ ኩሉ ግዜ እቲ ዝዓበየ ናይ ተስፋ በዓል እዩ። ምኽንያቱ ኣብቲ ቅንያት ሕማማት ሃዋርያት ምስ የሱስ ከቢድ ፈተና ይሓልፉ ነይሮም። ስለዚ ምስኡ ኸይዶም ብሆሳእና ጀሚሮም፣ ብዓብዪ ዓጀባን ከም ንጉሳዊ ኣቀባብላን ድሕሪ ምግባሮም ንየሱስ፣ እቶም ህዝቢ እስራኤል ማለት እዩ፣ ህዝቢ የሩሳሌም ብፍላይ፣ ድሕሪኡ ኣብቲ ቅንያት እቶም መራሕቲ ካህናትን እቶም ሊቃውንትን ዝነበሩ፣ እዚ ሰብ እዚ ስልጣንና ይወስደልና ኣሎ፣ ህዝቢ ኩሉ ደድሕሪኡ ይኸይድ ኣሎ። ስለዚ እዚ ሰብ እዚ ክእለ ኣለዎ፣ ንሕና ክንቅጽል እንድሕሪ ኮይንና ካብ ዝብል ሓሳብ ማለት እዩ። ክኣርሙን ክሓስቡሉን ክትንኩሉን ድሕሪ ምቕናይ፣ ዓርቢ ምድሪ፣ ዓርቢ ስቕለት ማለት እዩ፣ ኣብ ዓለም ብፍልይ ዝበለ ኣዝዩ ኣስካሕካሒ ንየሱስ ህይወቱ ከሕልፍዎ ወሲኖም ማለት እዩ። ስለዚ እቶም ሃዋርያት ንኽንደይ ግዜ ምስኡ ክንደይ ጽቡቕን ሕማቕን ዝረኣዩ፣ እቲ መድሓኒና ኢሎም ዝኣመኑሉ ኣብ ቅድሚ ዓይኖም ክቕተል ስለ ዝረኣዩ ልቦም ተሰይሩ ሰንቢዶም ርዒዶም እዮም ነይሮም። ስለዚ ዋላ እኳ ክርስቶስ ደጋጊሙ ይነግሮም እንተነበረ ክትንስእ ምዃነይ፣ ምእንቲ ሰባት ክመውት ምዃኑ፣ ክንደይ ጽሑፋት ከም ዘሎ ደጋጊሙ ይነግሮም እንተነበረ፣ ዋላ እቶም ሃዋርያት እውን ምስኡ እናኸዱ ልክዕ ከምቲ ካልእ እስራኤላዊ እዮም ነይሮም። እንታይ ይጽበዩ ነይሮም? ነቶም ሮማውያን ሓጸግጸግ ኣቢሉ ናጽነት ሓርነት ናይቲ ዓዲ ዝእውጀሎም እዩ ዝመስሎም ነይሩ። ናይ መሬት ንጉስ እዮም ዝጽበዩ ነይሮም። እሶም ዋላ ደጋጊሙ እንተነገሮም ኣይርድኦምን እዩ ነይሩ። ስለዚ ድሕሪ ምማቱ ኣብቂዑ ይብሉ ነይሮም። እዚ ኩሉ ተስፋ ዝገበርናሉ ቃልሲ ሲ ኣብቂዑ። ድሕሪ ደጊም እንታይ ኣለና? ክሳብ በዓል ጴጥሮስ እውን ክኽሕድዎ ጀሚሮም ምንታኻ ክንስየፍ ኢና ዝብሉ ዝነበሩ፣ ሞት ምስ መጸት ኩሉ ግዜ ሰብ ክሰናኸልን ክፈርህን ክርዕድን ናይ ግድን እዩ። ስለዚ መይቱ ኢሎም ርዒዶም፣ ገሊኦም ኩሎም ተስፋ ቆሪጾም፣ ገሊኦም ግን ነቲ መቓብር ቁሩብ ተስፋ ስለ ዝነበሮም ከ ኮን ዶ ኾን ኢሎም ናብቲ መቓብሩ ክመላለሱ ጸኒሖም። ገለ ካብቲ ጥዑም ድማ እቲ ንግሆ፣ እቲ ኣብዚ ሎሚ ዝንበብ ማለት እዩ፣ እቲ የሱስ ተንሲኡ እዩ፣ ስለምንታይ ኣብ መቓብር ትደልይዎ ኣለኹም ዝብል ቃል ሂብዎም እቲ መልኣኽ ማለት እዩ ንማርያም መግደላዊት መጀመርያ። ንሱስ ከምቲ ዝበሎ ተንሲኡ ኢልዎም። ኢቭን እታ ተንሲኡ እውን ንገሊኦም ኣይተረድኣቶምን ክሳብ ክንደይ ከቢድ ምስጢር ምንባሩ። ኮታስ እቲ ናይ የሱስ ትንሳኤ ማርያም መግደላዊትን ካልኦትን ምስ ኣበሰርዎም እቲ ተስፋ ቆሪጾምሉ ዝነበሩ ዓቢ ተስፋ ኮይንዎም ማለት እዩ። ስለዚ በዓለ ትንሳኤ ወይ ፋሲካ ኣብ ሕብረተሰብና ወይ ኣብ ሃይማኖተ ክርስትና ገለ ካብቲ ካብ ዘንበብኮ እቲ ዝዓበየ ፒነክል ብሎ ናይቲ ሃይማኖት። ብዘይ ትንሳኤ ክርስቶስ ተዘይተንሲኡ እቲ ብሞት ናቱ ሓራ ኣውፂእና ዝበሃል ትርጉም ኣይክህልዎን፣ ዋላ እቲ ክርስትና እውን ትርጉም ኣይህልዎን እዩ። ብዓብዩ ድማ ኣብዚ ሕጂ ነብዕለሉ ዘለና ብዙሕ ፍርሂ፣ ራዕዲ፣ ጭንቀት፣ ብዙሕ ዘይንቡር ኩነታት ስለ ዘሎ እቲ ተስፋ ናይ ፋሲካ ድማ ሎሚ እውን ልዕሊ ማንም ብመንፈስናን ብስጋናን ተስፋ ክበና እሞ ካብቲ ኣቲናዮ ዘለና ራዕዲ ሓፍ ከብለና ቁሩብ ትለይ ካብቲ ሊቃውንቲ ዝብልዎ ቁንጭል ኣቢለ ብናተይ ርድኢት ወስ ከብል ፈቲነ። ያ፣ ብጣዕሚ ብጣዕሚ ጽቡቕ ጌርካ ገሊጽካልና፣ እንዳመስገና ኢና። ኣነ እውን ምሻሎ ጎይታናን መድሓኒናን ኢየሱስ ክርስቶስ ብጣዕሚ መስቀል ቀራንዮ ይረኣየካ እዩ። ብጣዕሚ ሕማቕ ዝስማዓና ኣነ ብዛዕባኡ ክሳይ ክሓስብ ከለኹ፣ ክዛረብ ከለኹ፣ ደሙ ኣፍሲሱ። መን ኣሎ ሎሚ ደሙ ደፍስሰልካ? ሎሚ እኮ ወላ ነዚ ሓንቲ ኢድና ክንቆርጻ ኣይንኽእልን ኢና። ንሓውኻ፣ ንዝኾነ ማለት እዩ። ደሙ ኣፍሲሱ፣ መጺጽ ሰትዩ፣ ብጎኑ ብመስማር ተወጊኡ፣ ክሳዕ ክንድዚ ኣፍቂርና ንዓና ክርስቶስ። ብሓቂ ምሻሎ ኣነ ክዝክሮ እንከለኹ፣ እንድዒ ከምዚ ዓይነት ፍቕሪ ስህሉ ዶ ኸውን ሎሚ? እታ ንእሽተይ ፍቕሪ እውን የብልናን። ኣብ ነንሕድሕድና ከመይ ንባላዕ ኣለና ንረኣዮ። ኣነ ዶ ኣነ ኣንነት ይውሕጠና ኣሎ። ናተይ ሃይማኖት ይበልጽ፣ ናተይ እምነት ይበልጽ፣ ናተይ ከምዚ ይበልጽ፣ ናተይ ክርስቶስ። ኩልና እኮ ነቲ ሓደ ኣምላኽ ኢና ንኣምን። ነቲ ተሰቕለ ክርስቶስ ኢና ንኣምን። ግን እንታይ ንኸውን ኣለና? ኣብ ነንሕድሕድና እንድሕር ርኢናዮ ግን ብጣዕሚ በቃ እቲ ንዓና ዝገበሮሲ ኮንቲ ይኸውን ኣሎ። ኣባና ማለት እዩ፣ ኣይሰርሕን ዘሎ። ኣይነስተውዕለሉን ዘለና። እቲ ንዓና ዝገበሮ መስዋእትሲ ንሕና ኣይነስተማቕሮን ዘለና። ምኽንያቱ ጎይታስ ኣብ መስቀል ኮይኑሲ፣ ኢማጅን፣ እንዳተገርፈ እንከሎሲ ዝገብርዎ ይፈልጡን እዩ፣ ሕደገሎም ይብል ነይሩ። ካብ ዝዓቢ ቃል የለን ኣሕዋተይ። በጃኹም፣ ብፍላይ እዚ ኣብ ማሕበራዊ ሚድያ ዝዝረብ ዘሎ፣ ነዋልድ ዝጸርፍ ኣሎ፣ ንሃይማኖት ዝጸርፍ ዘሎ፣ ንገለ ዝጸርፍ ዘሎ ሰብ ዓቕሙ እዩ ዝገብር። መንነቱ እዩ ከዓ ዝገልጽ። በቲ ሓደ ሰብ ዝጻረፍ ሰብ መንነቱ እዩ ዝገልጽ፣ ንነብሱ እዩ። ኣነ ከምኡ ኣይደል። ንዓይ ሰብ ዘይፈልጠን ርኢ ንዘይፈልጥ ድብ ዝበለ ጸርፊ እንድሕር ጸሪፍኒ፣ ንዕኡ ትምልከቶ ጸርፊ ንዓይ ጸርፊ፣ ንዓይ ትምልከተኒ እያ እታ ጸርፊ። ኣነ ብኸምኡ እየ ንዝኾነ ጸርፊ ሻላ ኢለዮ ዝሓልፍ ማለት እዩ። ስለዚ በጃኹም በጃና እቲ ጎይታ ንዓና ክብል ዝተሰቐሎ መስቀል ኩሉ ግዜ ንዕኡ እንዳዘከርና፣ ነቲ ክፍኣት ብጽቡቕ እንዳቐየርና፣ ነቲ እከይ እንዳረኣና ከምዘይረኣና ዋላ ምሻሎ እንተኽኢልና ብጽቡቕ ነገር ክንገትኦ፣ እንተዘይክኢልና ግን በቃ ከምዘይረኣና ክንሓልፎ፣ ባእስን ጸርፍን ኩሉ ነገር ገዲፍና መስቀል ጎይታ እንዳዘከርና ክንከይድ ይምሕጸነኩም በዚ ኣጋጣሚ ማለት እዩ። ይቕሬታ ዘረባ ኣብዚሐልኩም። እንታይ ተዘክሮ ኣለካ ብናይ ፋሲካ? ኣነ እኮ ብዙሕ ተዘክሮታት ኣለኒ። ድፈትዋ ካብተን ኩለን በዓላት፣ ካብተን ዓበይቲ በዓላት ድፈትዋ በዓል እያ። ብሃንቆታ እውን ይጽበያ እየ። እንታይ ፍሉይ ተዘክሮታት ኣለካ ብዛዕባ ፋሲካ? ያ፣ ኣይ ቲንክ ፋሲካ ተዘካሪ በዓል እዩ። ብፍላይ ድማ ኣብ ከረን ንዝዓበየ ኣዝዩ ፍሉይ ኣበዓዕላ ናይ ፋሲካ ናይ ልደት እዩ ዘለና። ኣባና ሕጂ ኣብቲ ንሕና ዝነበርናሉ ብንእስነትና ለይቲ ኢኻ ትኸይድ። ለይቲ ናይ ኤርትራ ኩሉ ግዜ ጸልማት እዩ። ስለዚ እቲ ቅዳሴ ብዙሕ ንኣሽቱ ስለ ዝነበርና ንነይ ንእስነተይ እየ ዝነግረኪ፣ ብዙሕ ኣይነስተብህለሉን ኢና ነርና። ግን ኣብቲ ዑደት ክንገብር ከለና ኩሉ ሰብ ሽምዓ እዩ ዝሕዝ። ሕጂ ሽምዓ ወይ ጥዋፍ እዩ ዝሕዝ፣ ከከም ናትካ ማለት እዩ። ሕጂ እቶም ቆልዑ ዝነበርና ቁልዕነት ኣብቲ ናትና ገዛውቲ ከምኡ እዩ ዝፍለጥ፣ ኣብ መናጣልና ሽምዓ ኣሎ። ሕጂ በቲ ዕልል ዝብል በቲ ኡይ ዝብል ቆልዓ ኣሎ ብሓደ ማለት እዩ። ሽምዓ ሒዝካ ብፍላይ ከባቢ 8 9 ክትበጽሕ ምስ ጀመርካ ኣይትወስዶን ኢኻ ሽምዓ፣ ምኽንያቱ ክትምንጠል ምዃንካ ትፈልጥ ኢኻ፣ ስኻ ክትምንጥል ኢኻ ትደሊ። ስለዚ በቃ ትጻወት እቲ ቤተክርስትያን ትርጉሙ ይርዳኣናን እዩ፣ ግን ብዙሕ ጸወታን ሰሓቕን ካልኣይ ድማ መብዛሕትኡ ሰብ ብዓቕሙ ክዳን ዝቕይረሉ መዓልቲ እውን እዩ ነይሩ። ስለዚ ንፋሲካሲ ዳርጋ እታ ነፍሳ ዘይግዛኣልካ ተኾይኑሲ ድሕሪ ልደት ኣይትኽደናን ኢኻ እታ ክዳን ንፋሲካ ክትኮነካ ማለት እዩ። ተቐምጣ ኢኻ። ያ፣ ስለዚ ብዙሕ ትጽቢት ኢና ንገብረሉ ነይርና። ፋሲካ ኣዝዩ ተዘካሪ በዓል እዩ ነይሩ ኣብ ንእስነትና ማለት እዩ። ያ፣ ብጣዕሚ ጽቡቕ። ኣነ ኸኣ ድዝክሮ ብጣዕሚ ፍሉያት ተኣሽሙ ኣለዋ። ምሻሎ ብፍሉይ ድዝክሮ ሰለስተ ነገራት እየን። ቀደም ኣብ ኤርትራ እንዳ ኣባሓጎይ ሓደ ዓመት ብሓንሳብ ኣብዒልናዮ። ምስ ዓባየይ ማለት እዩ። ኣባሓጎይ ኣጋጣሚ ኣይነበረን ሽዑ ግዜ ሞይቱ እዩ። ምስ ዓባየይ ኣሕሊፍናዮ። ለይቲ ቤተክርስትያን ተቐቢልና፣ ኣነ ንእሽተይ ነይረ ሽዑ፣ ቅዱስ ቁርባን ተቐቢልና ክልቴና። ምስ ዓበየ ብጣዕሚ ናይ ቤተክርስትያን ሰብ እየ ዓበየ ክሳብ ሕጂ ማለት እዩ። ተታሒዝና ለይቲ ንገዛ መጺና ማለት እዩ። ገዛ መጺና መግቢ ገለ ኩሉ ተሰሪሑ። ሕጂ ዓበየ ከምዚ ወይ ደርሆ ንበይኑ ወይ በጊዕ ንበይኑ ኣይትሓርድን እያ፣ ክልቲኡ ብሓንሳብ እያ ትሓርድ። ኣብ ሽዑ መዓልቲ ኣብ ካልእ ደሓን እያ። ኣብ ፋሲካ ግን ክልቲኡ እያ እንታይ ዝበሃል ትገብር። ለይቲ ሲ ንመጀመርያ ግዜ ኣነ ሽዑ ነብል ኢና ግን ትደክም ትድቅስ ስለ ዝኾንካ ገዓት ግዒተን ተኣኪብና ብሓንሳብ ኮይና ብምሉእና በሊዕና። ዘይርስዖ በቃ፣ ምሻሎ ከምዚ ፍሉይ ኣብዚ ሕጂ ኮይነ ክሪኦ ከለኹ ዓንተወይ እውን ደው ኢለ ከለኹ ከምኡ እብላኒ ነይረ። ምሻሎ እቲ ኩሉ ግዜ እቲ ዘሕለፍካዮ ኢኻ ብዙሕ ግዜ ዝመፀካ፣ ብፍላይ ኣብቲ በዓል እቲ ማለት እዩ። ፋሲካ ከምኡ፣ ኣብ ሱዳን ከዓ ከምኡ ማለት እዩ። ምሳይ ነይራ ልዋም ትበሃል ጓል ገዛይ ገለ ለይቲ ምድርስ ኣብ እንዳ ሚካኤል ክንከይድ፣ ጸልማት እዩ ሱዳን ትፈልጦ ኢኻ። ከይድና መቸም ደርገፍገፍ እንዳበልና ተሳሊምና ሽምዓና ጥዋፍና ወሲድና ገለመለ ገለ ምሻሎ ፍሉይ ከምዚ ኣብ ህይወተይ እንታይ ዝበሃል ዝረኣኽዎ ማለት እዩ። ዋላ ኣብዚ ኣብ ሽወደን ከዓ ከምኡ ማለት እዩ። ሓደ ግዜ ሲ 2015 ይመስለኒ፣ ናይ ፋሲካ እንታይ ዝበሃል ጌርና ምሸት እንታይ ዝበሃል ግብርስ ሙሉእ ምሸት ሲ ኣምሲና በቃ ሓዲርና ናብኡ። ሓደ ካህን መፅኡ ከሳልመኩም እዩ መስቀል ኢላስ ለይቲ በቃ ወጊሕና ሲ ኣነ ሰዓት 7 ገዛይ ከይደ። ነቲ ሎኳል ኣፀራሪግና ገለመለ ማለት ንገዛይ ከይደ። ሕጂ ኣሎ ሃንቆታታት ኣሎ። ብፍላይ እቲ መስቀል ናይ ጎይታ፣ ናይ ብሓቂ እታ መስቀል ናይ ጎይታ እታ ተሰቐለላ ትስዕም ዘለኻ ጌርካ ኢኻ ንነብስኻ ትእምና። ሕጂ እዚአን ብፍሉይ እየ ዝዝክረን ሓቂ ዘረባ ብጣዕሚ ዓቢ በዓል እዩ እብል ኣነ ብኸምዚኣ ይዝክራ ማለት እዩ። ያ፣ ኣይ ቲንክ ኩሉ ሰብ ነናቱ ተዘክሮ ኣለዎ ኣብ ፋሲካ። ኩሉ ግዜ ከምዚ ትርሓስ ትብሎ ዝጸንሓት ኣብዚ ናይ ሕጂ ፋሲካ ኮይና ክንሪኦ ከለና ግን ኩሉ ግዜ እቲ ንገብሮ ዘለና ነገራት እውን ከነስተኻኽል ይግባኣና። ብሓቂ ዘሰክፍ ኩነታት በጺሕና ኣለና ኣብ ሕብረተሰብና። ኣብ ፌስቡክ ወይ ኣብ ሶሻል ሚድያ እንተረኺብካ ብጣዕሚ ብጣዕሚ ዘሰክፍ ዘረባን ዘሰክፍ ምምቕቓልን ምጉጅጃልን እዩ ዝረአ ዘሎ። ስለዚ ኣይ ሆፕ ብተስፋ ናይ ፋሲካ ነዚ ነገራት ገዲፍና፣ ከምቲ ትርሓስ ክትብለና ዝጸንሐት እውን ሰብ ዓቕሚ እዩ ዝገብር። ስለዚ ገለ ገለ ዝብልዎ ሰባት ሲ ዓቕሞም እዮም ዝገብሩ ዘለዉ። ካልእ ግዜ ድማ ከምታ ናይ የሱስ ዝገብርዎ እውን ኣይፈልጡን እዮም ብምባል ሸለል ክንብሎም ክንክእል ኣለና። ምኽንያቱ ንዝኾነ ሰብ፣ እዚኣ ክትፈልጥዋ ኣለኩም፣ ንዝኾነ ሰብ ብዓሌቱ፣ ብሃይማኖቱ፣ ብባህሉ እንተጸሪፍካዮ ወይ ዝኾነ ኣንጻሩ መርገጺ ድሕሪ ጌርካ ንሕስያ ይገብረልካን እዩ። እዚኣ ክንፈልጥ ኣለና። እንድሕሪ ሃይማኖቱ ናስ ሓደ ንኣስላም ኣሕዋትና ሃይማኖቶምን ባህሎምን ክብርታቶምን ነቋሽም እንተለና ንሳቶም ብኻልእ መንገዲ ምስ መጹና ሾክ ክኾነና የብሉን። ኩሉ ግዜ ሰብ ናይ ግድን ከኽብር እዩ። ክርስትያን ከ ከምኡ ሓደ ኣስላማይ ወይ ሓደ ንእስልምና ዘይውክል ግን ነብሱ ወኪሉ ነቲ ክርስትና ክዝልፍ ከሎ ብዙሕ ሰብ ሪኣክት ክገብር ከም ዝኽእል ክጽበ ክኽእል ኣለዎ። ስለዚ ሓንቲ ክንገብራ ዘለና ሓደ ሰብ ሰኺሩ ድዩ ተጸሊሉ ድዩ ነገር ደልዩ ድዩ ተኣሊሙ ድዩ ዝገብሮ ዘሎ ስጉምቲ ብዙሓት ተዓሚትና ደድሕሪኡ ክንከይድ የብልና። እዚኣ ከነስተውዕለላ ክንክእል ኣለና። ኣተዓባብያና ከምኡ ይነበርና፣ ኣትሊስት ናትና ኣነ ዝዓበኹሉ ኣከባቢ ከምኡ ይነበረ። ሰባት ብሓደ ዝነብሩሉ፣ ብሓደ ናይ ምንባር ክእለት ዝነበረና ኢና። ዋላ ኣብዚ ኤውሮጳ ምጻእ እንዶ፣ ኣብቲ ኣሜሪካ ረዮ እንዶ፣ ብሓደ ምንባር ኣብቲ ንነብሮ ዝነበርና ይፈልጥዎ፣ ኣብዚ ንነብሮ ዘለና እውን ይፈልጥዎ። ንሕና ጥራይ ኢና ገጊናዮ ዘለና። ስለዚ ንሕና ኢና ጸገም ዘለና። ነቲ ዝነበርናዮስ ንርስዖ ኣለና። ንሓደ ኤውሮጳ መጺኻ ኣስላማይ ዲኻ ክርስትያን፣ ሓደ ዓይነት ወረቐት እዮም ዝህቡኻ፣ ሓደ ዓይነት ህይወት ክትነብር እዮም ዘፍቅዱልካ። ካብዚ ንላዕሊ ክብሪ የለን። ንሕና ካብ ዓድና ከምኡ ኢና ነርና። ስለዚ ኣብ ገለ ፖይንት ፋሕ ኢላትና ኣላ። እዚ ድማ ውሑዳት ሰባት ውራይ ኢሎም ዝገብርዎ ክኾኑ ስለ ዝኽእሉ ንጠንቀቕ። ሓደ ሰብ ብሰንኪ ርሑስ ይነድድ፣ ብሰንኪ ንቑጽ ይነድድ ርሑስ ይብሉ። ሓደ ሰብ ብዝገበሮ ወይ ውሑዳት ሰባት ብዝገበርዎ ብዙሓት ሰባት ተዓሚትና ኣይንስዓቦ። ክንኩንኖም ኣለና፣ ክንከላኸሎም ኣለና። ስለዚ ሕብረተሰብና ናይ ሕማም ከይኣኽሎ፣ እዚ ሕማም ንሕና ናይ ምጉጅጃል ንገብሮ ዘለና፣ ሓንሳብ ቅድሚ ቁሩብ ትለይ ብብሄራት ነይሩ። ጽንሕ ኢሉ ብኣውራጃታት ጀሚሩ። ጽንሕ ኢሉ ሕጂ ብሃይማኖታት ኮይኑ ኣሎ። ናበይ ገጹ እዩ ረእይዎ። እቲ መንገዲ ነቲ ሓደ ምስ ለመድናዮ ይከኣል ዝቕይር ኣለና ዘሎ። ስለዚ ከነስተውዕል ክንክእል ኣለና። ዓያሹ ኣይንኹን። ምስ ሓውኻ ኩሉ ነገር ምስ ሓውኻ፣ ሃይማኖት ናይ ግሊ፣ ሃገር ናይ ብሓባር እዮም ዝብልዋ። ስለዚ ኩልና ሓንቲ ዓዲ ኣላትና። ኤርትራ ኸ ከምታ ዘላታ እያ። ከምቲ ትደልዮ ኣይኮነትን፣ ከምታ ዘላታ እያ። ትሽዓተ ብሄራት ኣለዋ፣ ትውዳእ፣ ፍልሶ። ስለዚ ኣብ ፖለቲካ ከይኣተና ኣየድልየናን እውን በዚ መዓልቲ። የግዳስ ኣብዚ ሕጂ ኮይንካ ሸለል ኢልካ ዝስገር መልእኽቲ ስለ ዘይኮነ ኢና ክንረቑሖ መሪጽና። ኣገይን ተመሊስና ድማ ብናተይ ኣረዳድኣ ብሩኽ በዓለ ትንሳኤ ክኾነልና፣ ኣብታ ዘለናያ ከምታ ትርሓስ ዝበለቶ ኣቐድም ኣቢላ በቲ ዘሎ ቴክኖሎጂ ተሰኒና ምስ ኩሎም ኣሕዋትና፣ የዕሩኽትና፣ ቤተሰብና ሰላም ንበሃለሉ፣ ኣብ ዓድና ብህጹጽ ሰላም ከውርደልና። ምኽንያቱ ልዕሊ ማንም ሰላምን ርግኣትን ዘድልዮ እንተሎ ዓድና እዩ። ያ፣ ብሓቂ። ካልእ ዓለምና ኸኣ፣ ንኹሉ ዓለምና ድማ ካብዚ ሕጂ ዘሎ ፍርሂ፣ ጭንቀት፣ ሕማም ሓራ ኣውጺኡ ክርስቶስ ከምቲ ንሓጢኣትና ሓጺቡ ዝኣለየልና፣ ነዚ ሕማም እውን ኣልዩ ናብ ተስፋ ከውጽኣና ናይ ወትሩ ምንዮተይ እዩ እሞ፣ እቲ መድረኽ ናባኺ ገድፍ ሕጂ። ብጣዕሚ ቴንክ ዩ፣ ካብ ልቢ እንዳመስገና እየ። ኣነ እውን ከምኡ እየ፣ ኦሬዲ ኩሉ ነገር ተዛሪብዎ እዩ። ሕጂ ምድጋም እኮ ብዙሕ ኣገዳሲ ኣይኮነን፣ ግን ደጊመ እውን ርሑስ በዓል ቅንያት ፋሲካ ይግበረልና፣ ብሰላም ድማ ናብ ብርሃነ ትንሳኤኡ ከብጽሓና እውን ከምዛ ሎማዓንቲ ኣብዒልናያ ዘለና፣ ከምኡ ድማ ንዳግማይ ትንሳኤኡ ብሰላም ከብጽሓና ካብ ልቢ እንዳተመነና ኢና። ዝተጋገናዮ ተልና እግዚኣብሔር ይኣርመልና። ንስኻትኩም እውን ሃናጺ ርእይቶታትኩም፣ ዝኾነ ነገር ነቐፌታ እንድሕር ኣለኩም፣ ተተጋጊና ክትእርሙና ማለት እዩ። ኩልና ተተኣራሪምና ኢና፣ ምሻሎ ከምዚ ንሓደ ሰብ ከይነገርካዮ እዚኣን እዚኣን ኣርማ ከይበልካዮ፣ ካብ እንታይ ድበሃል ትገብር፣ እዚኣን እዚኣን ዝተዛረብኩማ፣ ኣብ ከምዚኣ ተዛሪብኩማ ሲ፣ ቅብልቲ ኣይኮነትን፣ ተትዕርይዋ፣ ከምዚኣ ጌርኩም ዕርይዋ ኢልኩም ንስኹም እውን ካብ ተመክሮኹም ከተካፍሉና ካብ ልቢ እንዳተማሕጸነና፣ ስጋብ መወዳእታ ስለ ተኸታተልኩምና ድማ ካብ ልቢ ነመስግነኩም። ኣብ ካልእ ትሕዝቶ ብኻልእ ቪድዮ ክሳብ ንመጻኩም ድማ ሰሰናዩ። ቻው። ቻው።